እግሩ ክትረግጾ ጀመረት። ዳንኤል ግን ንኣለ ኸይሰምዐ እቲ ክሰርሕሉ ሓሲቦም ዘለዎ ቦታ ኣዝዩ ጽቡቕ ስለ ዝኾነ እቲ ፕሮጀክት ዕውት ክኸውን ከም ዝኽእልን እቲ ሓሳብ ናይ መኻዚኖን ምስ ተኻረይቲ ኣቐዲምካ ውዕል ናይ ምግባር መደብ እውን ኣዝዩ ከም ዘድንቖ ገለጸሎም። ፖል ድማ እዚ እኮ ኣቐዲምና ባዕልና ክንዛረቦ ዝጸናሕና ነገር እዩ፣ ካልእ ሓሳብ ኣምጽእ እምበር በሎ። ዳንኤል ድማ ጽቡቕ ኣለኻ፣ ሓንቲ ሕቶ ግን ኣላትኒ። እዚ ኩሉ ትሓስቦ ዘለኹም ከምቲ ዝደለ እንተዘይከይዱ ካልእ ዘዳለኹሞ መደብ ኣሎ ድዩ ኢሉ ሓተቶ። ፖል እውን ርእሱ ብምድናን እንታይ ማለትካ እዩ ኣይተረዳእንን በሎ። ዳንኤል ቀጺሉ ከምቲ ክብሎ ዝጸንሐ እቲ 700ዊት ናይቲ መኻዚኖ እንተዘይተኻርዩ ኣብ ከቢድ ዕዳ ክኣትዉ ከም ዝኽእሉ ነገሮ። ቀጺሉ ኸኣ ከምዚ ከጋጥም እዩ ኣይኮንኩን ዝብል ዘለኹ፣ ምናልባት እንተ ዳ ኣጋጢሙ ግን እንታይ ክትገብሩ ኢኹም ኢለ እየ ዝሓትት ዘለኹ በለ። ደማሪስ ተቐቢላ ከምዚ እንተ ዳ ኮይኑ እቲ ክነዋፍሮ ዘለና ገንዘብ ክነመሓድሮ ኣለና መስለኒ ምስ በለትካ ዳንኤል ትኽክል በላ። ሰብኣይ ከኣ እዚ ገንዘብ ናትካ እንተ ዝኸውን ብኸመይ መዋፈርካዮ ነርካ ኢሉ ንዳንኤል ሓተቶ። ዳንኤል ድማ መጀመርታ ካብ 40 ሄክታር ዝገዝእ 20 ሄክታር ጥራይ ምገዛእኹ ነይረ፣ ዘውፃእኽዎ ገንዘብ ክሳብ ዝመልሶ ከዓ መስራሕክዎ ነይረ፣ ብድሕሪኡ እቲ ዝተረፈ 20 ሄክታር ምገዛእክዎ በሎ። ፖል ከዓ እዚ ግን ነቲ ተሓሲቡ ዘሎ ፕሮጀክት ኣዝዩ ዘደንጊ ሓሳብ እዩ በሎ። ዳንኤል እውን ጽቡቕ ኣለኻ፣ ነገር ግን ከምዚ ብምግባርና ነቲ ክመጽእ ዝኽእል ዕዳ ብፍርቂ ኢኻ ተጉድሎ ዘለኻ። እቲ ጸገም ብቕልጡፍ ምዕባይ ኣይኮነን፣ ብቕልጡፍ እንተ ዳ ዓብዩ ንኽትቋጻጽሮ ኣዝዩ ከቢድ ስለ ዝኾነ እዩ በሎ። ሰብኣይ ድማ ስለዚ ሕጂ እዚ ፕሮጀክት ገንዘብ ከም ዘእቱ ክሳራ ከም ዘይጋጥምን ብኸመይ ርግጻኛታት ክንከውን ንኽእል ኢሉ ሓተቶ። ዳንኤል እውን እቲ ናይ ስራሕ ፕሮፖዛል ንኽህቦ ሓቲቱ በብሓደ ኽርዮ ጀመረ። ምስ ወድአ ኸኣ እቲ መኻዚኑ ኣብ ዓመት 1200ዊት ናይቲ ዘውፅኦ ገንዘብ ኣታዊ እንተ ዳ ኣምፂኡ ኣታዊ ንምርካብ ነቲ መሬት ክትሸጥዎ ኣየድልየኩምኒ እዩ፣ ምኽንያቱ ኣዝዩ ውሕስ ቢዝነስ እዩ ዘሎ በሎ። ደማሪስ ከኣ ነቲ ፕሮጀክት በቲ ዘእትዎ ገንዘብ እምበር ድሕሪ ግዜ ብዘለዎ ዋጋ ናይቲ መሬት ኣይኮነን ክንመዝኖ ዘለና በለቶ። ዳንኤል ድማ ካብ ውሕስ ዘይኮነ ብዙሕ ኣታዊ ምርካብ ካብ ኣዝዩ ውሕሱን ዝተረጋገጸን ስራሕ ኣታዊ ምርካብ ኣጸቢቑ ከም ዝሓይሽ ነገራ። ብድሕሪ እዚ ሰብኣይ ንኹሉ ዘረቦም ክሰምዕ ድሕሪ ምጽናሕ መጀመርታ ትካል ክምስርት እንከሎ ብኸምዚ ዳንኤል ዘቕርቦ ዘሎ ሓሳብ ገይሩ ከም ዝጀመረን፣ ነገር ግን ንነዊሕ ግዜ ብኸምዚ ናቱ ሓሳብ ገይሩ ዘማኸሮ ሰብ ከም ዘየለ ነገሮም። ቆጺሉ ኸኣ ዝወደይ ኣዚኻ ጥንቁቕ ኢኻ፣ ኩሉ ነገር ብመደብ እምበር ብታህዋኽን ሃውርን ትኸይድ ሰብ ኣይኮንካን ኢሉ ኣድነቐቱ ገለጸሉ እሞ ዳንኤል እውን ኣመና ተሓጒሱ ብናይ ሰብ ገንዘብ ፈጺሙ ሓደጋ ዘለዉ ቢዝነስ ክወሰድ ከም ዘይደሊ ነገሮ። ፖል እውን ኣዝዩ ተበሳጨወ። ሰብኣይ ቁርብ ክሓስብ ድሕሪ ምጽናሕ ድማ እሞ ምሳይ እንታሰርሐካ እንታይ መስለካ ኢሉ ናይ ስራሕ ዕድል ኣቕረበሉ እሞ ኣለ ኸኣ ባባ እዚ ፈጺሙ ዘይከውን ነገር እዩ፣ ምኽንያቱ ዳንኤል ናቱ ስራሕ ዘለዎ ሰብ እዩ ሓቀይ እንዴላ ሓተተቶ። ሰብኣይ ከኣ ዛጓለይ እስከ ባዕሉ ክምልሰለይ ግደፍዮ እንታይ መስለካ ዳንኤል ኢሉ ደጊሙ ሓተቶ። ዳንኤል ከኣ ምስኡ ክሰርሕ ኣዝዩ ክብሪ ከም ዝስምዖን ነገር ግን ክሰርሕ ፈቓደኛ ከም ዘይኮነን የቕረይቲ ሓቲቱ ነገሮ። ሰብኣይ ብኣኽብሮ ስለ ዝመለሰሉ ኣመስጊኑ ግን ሓደ ነገር ክትሕግዘኒ ክሓተካየ እንተወሓደ ኣብዛ ሓሲብናዮ ዘለና ፕሮጀክት ብምኽሪ ክትሕግዘና ክሓተካየ በሎ። ዳንኤል ድማ ደሲልዎ ክሕግዞም ከም ዝደሊ ነገሮ። ብድሕሪ እዚ ሰብኣይ ቴሌፎን ስለ ዝተደወሎ የቕረይቲ ሓቲቱ ተንስኢ ኸዶ እሞ ፖል ከዓ ንኣሊ ንበይና ክዛረባ ከም ዝደሊ ነጊሩ ሒዝዋ ካብቲ ገዛ ወፀ። ደማሪስ ከዓ ዳንኤል እንተ ደኣ ተዘይተጋጌ ቅድሚ ሕጂ ኣብ ገለ ቦታ ይፈልጠካየ በለቶ እሞ ዳንኤል ድማ ከም ዘይትፈልጦን ምናልባት ምስ ካልእ ሰብ ተመሳሲልዋ ክኸውን ከም ዝኽእል ነገራ። ደማሪስ ቀጺላ ቅድሚቲ ካፒታል ዝበሃል ትካል ምፍራሱ ኣብኡ ሪኣቶ ከም ትፈልጥን ንሳ እውን ኣብኡ ፋይናንስ ኮይና ትሰርሕ ከም ዝነበረት ነገረቶ። ዳንኤል ከዓ እቲ ትብሎ ዘላ ነገር ፈጺሙ ከም ዘይተረድኦ ነገራ። ደማሪስ ከዓ ሰብ ኣብ ምዝካር ፈጺማ ተጋግያ ከም ዘይትፈልጥ ነጊራ ሕጂ እውን እታ ሽዑ ትገብራ ዝነበርካ ካቲሚኻ ጌርካ ዘለኻ ጽቡቕ ገይረ ዝዝክረካ፣ ምኽንያቱ ዝሰራሕኮ ስራሕ ንዓኻ እየ ዘረክበካ ነይረ ኢላ ብምሉኡ ስሙ ፀዋዓቶ። ዳንኤል እቲ ክትብሎ ዝጸንሐት ሓቂ ምዃኑን ናብቲ ዘሕለፎ ከቢድ ዝኾነ ዓመት ንድሕሪት ከም ዝመለሰቶ ነገራ። ንሳ ከዓ ተገሪማ እንታይ ክገብር ናብዚ ከም ዝመጽእ ሓተተቶ። ነቲ ዝመጽእ ዕዳ ክኸፍል ክሰርሕ ኢሉ ከም ዝመጽእ ምስ ነገራ ከዓ ፖል ምስ መን ይወዳደር ከም ዘሎ ኣይፈለጠነሎ ማለት እዩ በልአት። ዳንኤል ድማ መንነቱ ነጊራ ዝኾነ ዓይነት ሽግር ክትፈጥረሉ ከም ዘይደሊ ነገራ እሞ ደማሪስ ከዓ ኣብ ቅድሚ ኣቦ ኣሊ ማዕሪኻ ፍልጠት ከም ዘለዎ እዩ እኮ ክዛረብ ጸኒሑ። ንስኻ እኮ ግዳም ሓደር ኣይኮንካን በለቶ። ዳንኤል ብሓዘን ሎሚ ግን ግዳም ሓደር እየ ዘለኹ ምስ በላ ንሳ ንወላ ሓደ ሰብ ከም ዘይትነግረሉ ነገር ግን ኣብ ቀረባ ግዜ ባዕሎም መን ምዃኑ ጽቡቕ ገይሮም ከም ዝፈልጥዎ ነጊራቶ ኸደአት። ኣሊ ከዓ ንፖል እንታይ ከም ዝደለያ ንኽነግራ ሓተተቶ እሞ ፖል ድማ ንዓይ ከተቕንኢ ኢልክ ዲኺ ነዚ ግዳም ሓደር ናብ ስራሕ ሒዝክዮ መጺኺ በላ። ኣሊ ከተቕንኦ ከም ዘይሓሰበት ምስ ነገረቶ ኸኣ ቖጺሉ እዩ ኸኣ እምበር
كمو مقبري خمخنيات كا كساب حجي فقري سلازي وصلكو يبلامو ازين مفلاينا كتقبلو سلازي دلخايخا كم زعينت حساب تحسب زلخا بلوتو نزقدا محدر نابزي حسكيو ممساخي معرخن داي نبخي تصرفيه خمزلخي ايترداك انديو مسبلخا علي بحركان نسخايخا اب قدم كل سب قدام حدرنا بلكا تصرفو زلخا بلوتو فلون قصيلو ካልኡ ጓል ሒዘ ምምጻይ ይሕሪቕ ከዲዩ ከምዚ ትገብር ዘለኽ በላ ንሳ ግን ከምኡ መግበርያ ምኽንያት ምዘ ኽብራ ሰብ ክትከውን ከምዘይ ብላ ሰለስተ መሃረት ምዃኑ ነገረቶ ቀጺላ እውን ድሓር ምንታይ ኢኻ እዚ ኩሉ ነገር ተሓተኒ ዘለኻ ኣፍቃሪት ሚሸላትካ በለቶሞ ፖል ድማ ንደማሪስ ዲኺ ግዜ መሕለፊ እዚ ጥቀመላ ዘለኹ እምበር ኣፍቃሪተ ኮይኮነትን በላ دمارس نخلو نتقبل زصانح كسمعو دحر مصنحا خا نابو بمقراب صفعته قصيلا دما انا غزين محلاف تتقمل يقال يكونكن لك نعا كتغني الكا يخنبر بايس لسجدسكا يكونكن عديم كاني كاب حج دحر كري كايدلن يبلتو بولون بحركان غريفون كده دمارس كتكيد مسبلتكا علي دو بيلا ابتي بول زغبرو ነገር ንሳወለ ሓንቲ ትፈልጦ ነገር ከም ዘይብላ ነገረታ ደማሪስካ ንስኹሞ ነቲ ሒስኪዮ ዝመጻኸ ሰብውን ምን ምዃኑ ኣይትፈልጥየን ይኽበለታ علي تزبلتا نجار تصبغ يرو سلزي ترداء انتي مالتك يترداءنن إلى حتى تتمو دمارس دما اتقدام حدر نايب حق مانوتو اي نجار كنديو إلى تملي سحة تتا علي كم زي نجار رئيسا نغنيغا مس نجار تخا دمارس اي امنكني مالتيو إلى قريفا تخدت بدحرز السباي تليفون وديو تملسمو بسرح مخنيات حجة خيد مخانون نجرجن صباح بحادكم الصحو كم زدل نجرام علي ندانيال مغشا سلوزلوو كم زي تعمو مسنغورت دما سباي نعا ان بولن نخمصو كم زصبيومن بزعبا تسرحون صبق غيروم كم زراربو نغرا قصيل خا دماريس نابي كم زخدت نو بول حاتتو بول كم زخدت مسنغور خا صباح زوا نخمص نغير وخده بدحر ز بول بحرقان علي مس دانيال زلوا غداي قلطيفا دو نختبلو اززامو علون ناس عقد بزعبا بيزنس تمرتي سلازهبكا دي حريق كابلوتو نسو دما تمرتي كوبا يكونن چامو نخل حسون زي بقع سب مخانو نغرا قصيل خا تسفاي قبر أبوخي بزعبا زقدام حدر مسحاتتكي يمان زانتا خطقربلو إلو قديفوا خده دانيال ون كابتخفي الوزن براتنسيو كخيد كم زدلنا قرامو نساون سلز قبر الله حجز أمسكينا دو مزهباتو كتسيلاخا كدم مخاتكاغن من مخانكا خفلت مدلخن يربلتو دانيال قدام حدر مخانو مسنقراخا زخلو فلتات حيسكا قدام حدر كتكون اي تخلني خبرتو نسدما حجي من مخاني بزح قداسي كونان حجي اتتدوليو نبركي رخيب كل خبلا آلي دما تخكلن ياسمكا جن دانيال يمش إلى حتى دانيال ون هو بمبال صبغ عدل كخون لا تمنيو قريفوا خده نصبحتو دما آلي بزعبا دانيال أب إنترنت فتشا أب حدا ليتي 4 مليون كم زخسره زحبر حبريتا أنببتمو تقري مخا زفتي موزي إمانيو أما خارزي كونه وانا كابيتال نديد أنيرو بلت كتسيلاخا زامنوم سبات طليمومو كخونو لوام كم زيلون كلو فاصيمه كوغور فيبلين بمبال مفتحنا ماكينه على خدات دانيال ابت منافشا كفيلون كلخا بول بماكينه نحلفن كلو رايمو ناب ابو علي بمدوال قالكا اب ازيو كبيد حدغا يزلا نتتمالي ناب ريستورانت حيزاتو زمصصب من مخانو مصيخه بعل خرايو بمبال ادراشا نايتو بوتهابو بدحرزي آل مسيا أبغونو دانيال كوف بمبال من مخان كان من تايزي نجار كان بولتو دانيال كا بوزح قدا سخينو كم زي تسمع نجارا آل دما بيت فردقن نسخا نصف مخان كايكو قوليسو زولو سلزي زد فاكاي هابتي كسابتو رغبو ختقالو سيزل كابولتو دانيال بحزن اتقداي ازيو حلخلخ زبل مخانون وتم آلون زبلم يعرخدون صدرون أفكاريتون كي ترفت كم زي طلمو نجارا على خا كل نجار كم بحدش كجمر كم زخيلن ابتناي بو اسرح ام خار خوينو كسرح كم زخيلنا نغورتو دانيال امونغو زورو مقاريصو نمنتاي خي كتحجزن تدلي زلخو الى حتتا نسادما كم تنسو اب غزي شغرا زحجزا نساون كتحجزو كم تدلي نغورتو يخون برابوخي نتي بزعباي زتتصحفني حاسوت زينا مسنببو كو غطرن زخيلي مسلك يبلا اب كمزي علالن كلوخا بولون ابوان مصيوم اب قدميوم دو بولمو بولكا بوطعي نبوخي تمالي قدام حدر حسكي كمز مساخي كي حسخ نغور يبلا قالو نبا اتو بول زبلو زلو حق خمزي كوني مس نغور تخا سباي اسكب علخا من مخان كان غرانيلو ندانيال حتتو نسون دانيال كمز بحالن وانا نايتي كابيتال زبحال تكال كمز نبرن نغورمو بولكا ازي صعدا حسوتيو وانا كابيتال كابزا هاغور طفي يبلا علي دما اب انترنت فتشا نسو مخانو صبغ غيرا كم زرغاغصت نغرتو بولون تقبلو يخون برحجي قدام حدر مخانوكو كغير يكلني بله دانيال كا صبغ لخ نغرغن نزفقرم سبات كبل بزي غبركو نغر تخسيسه ابز ودي غزلو بولو سبايدما بزعبا غدايو زوصه صحف قدم عامه بيلو امبيبو خمز نبرن بزي غبرو نغر كم تخسسن قدام حدر كم زوصنكا مسكرلو بول كزارب مسبلخا سباي بحركان
ኣመንጎ ዘረባይ ኣይተቋርፀን ኢሉ ሰቐበሎ ንዳንኤል ከዓ ከምዚ ኸመኻ ሞያ ዘለዎ ሰብ ብፍጹም ግዳም ሓደር ክኸውን የብሉን በሎ ኣልዩ ነቡኣ ናይ ስራሕ ዕድል ንኽህቦ ምስ ለመኖቱ ከዓ ሰብኣይ ግቡእ ፈተና ሂቡ ናብ ስራሕ ከም ዘእትዎ ነገራ ፖል ቦተ ነገር ስለ ዘይተሓጐሰ ብዙሕ ምኽንያት ከቕርብ ጀመረ ሰብኣይ ግን ነቲ ዝወሰንዎ ውሳኔ ክቕበሎ ከም ዘለዎን እንተ ዘይኮይኑ ግን ነቲ ስራሕ ክገድፎ ከም ዝኽእል ነገሮ ዳንኤል ድማ ብሓጎስ ናይ ስራሕ ዕድል ስለ ዝሃቦ ኣመስግኑ ሰላም በሎ ኣሊ እውን ኣመና ተሓጒሳ ንዳንኤል ናብ ኦፊስ ሒዛቶ ኸደት ድሕሪ ሰውሰነ ኣዋርሕ ድማ ኣሊ ኣብ ኦፊስ ኮይና እናሰርሐት እንከላ ዳንኤል መፂኡ ኣብ ቅድሚያ ደው በለሞ ንሳውን ብህንጡይነት እቲ ናይ ስራሕ ኢንተርቪው ከመይ ከም ዝነበረ ንኽነግራ ሓተተቶ ንሱ ከዓ እናሰሓቐ ከም ዝተቐበልዎን ነቲ ሓጎስ ድማ ምስኣ ከፀምብሎ ከም ዝደሊ ነገራ ኣሊ ኢዱ ብምሓዝ እምበር ሎምስ ንኽተውፃኒ ደፊርካ በለቶ ዳንኤል ድማ ካብቲ ዝነበረ ህይወት ናይ ግዳም ሓደር ከይወፀ ክሓታ ስለ ዘይደለየ ምዃኑ ነገራ እሞ ንሳ ከዓ ግዳም ሓደር እንተዘይትኸውን ነርካኮ ፈፂምና ኣይምተረኸብና ነርና ኢላ ኣስሓቐቶ ተታሒዞም ከዓ ነቲ ሓጎስ ንኸፀምብልዎ ኸዱ ተፈጸመ ክቡራትን ፍትዋትን ቤተሰብ ምሁሳር ንሎሚ ዝተዳለወ ዝተተርጎመ መሃሪ ሓፂር ፊልሚ ነዚ መስል ነይሩ እንትፈትኹሞ ሸር ላይክ ምግባር ኣይትረስዑ ኢኹም ዕዙ ሰላምታ ይውን ይረሳዕኹን ሳብ ብኻሊእ ቪድዮ ዝመለሰኩም ሰላም